እንታይ ኢና ንሰምዕ ኣለና? እንታይ ኢና ንሰምዕ ኣለና? ነቲ ከተጥፍእዎ ትሓስቡ ዘለኹም፣ ብኣውራጃን ገለን ጸሊእኩሞ ዘለኹም ህዝቢ ዲኹም ህዝበይ ትብልዎ ዘለኹም? መን እዩ ህዝብኹም? ህዝበይ እንዳበልኩም ትዛረቡ ከለኹም ሲ ንወረዳኹም ዲኹም? ቀቲሎሞ? ውይ፣ መይቱ ጣጣ መዓልቲ። ዋታ ትማል ዲኸ? ነብሰይ ነግረኒ ኣሎ፣ ነብሰይ ነግረኒ ኣሎ ይብልና። ካብዛ መጽሓፍ ግን ሓደ ነገር ኣጸቢቑ ተረዲእኒ። ዋጋ። ዋጋ ምኽፋል ዝበሃል ኣምር። ህይወት ብዘይ ዋጋ ዋላ ሓንቲ ትኾን እያ። ሃገር ደሊኹም ዋጋ። ከምኡ እውን እዚኦም ጥራይ ኣይኮኑን። ኣነ ሕሸኪ፣ ናተይ ሕሸኪ፣ ኣነ ሕሸኪ፣ እኮ ኾመን ከም ጻዕዳው ስና ከማዕዲባ፣ ናይ ከንፈራ ጸራሪባ። እዚኦምን ካልኦትን ኣብዚ መደብ እዚ ክንሪና ሰናይ ምክትታል። ሰላማት፣ ሰላም፣ ሰላም ናይዚ ዩቲዩብ ቻናል ተኸታተልቲ፣ ከመይ ትኾኑ? ጥዕና፣ ትምህርቲ፣ ኩሉ ቤተሰብ ጽቡቕ ከም ዘሎ እምነየልኩም። ኣብዛ መዓልቲ መደባትና ድማ ብጣዕሚ ደስ ደስ ዝብሉ ዘዘናግዑን ዘምህሩን ቪድዮታት ክንርኢና ማለት እዩ። እስካዕ ቪድዮ ብትውዳእ ላይክ ጌርኩም ጀምርዋ። ንኸላ መደብና። ንሰባት ከሐጉስሲ ነብሰይ ጠፊኣትኒ። ነብሰይ ምስ ረኸብኳ ኸ እቶም ሰባት ጠፊኦምኒ እያ ትብል። ሰባት መዓስ ድዮም ዝጸልኡኻ? ገዛ ርእስኻ ክትከውን ምስ ጀመርካ። እመኑኻ ሓደ ማለት እዩ። እንከለኻ ብህይወት ሰብ ተጸሊእካ ኸ? It's okay, it's life። ምኽንያቱ ሰባት ተጸሊኦምኻ እኮ ምስክር ብህይወት ከም ዘለኻ እኮ እዩ። እንተለኻ ብህይወት እኮ እዩ ሰብ ዝጸልኣካን ዝፈትወካን። It's life እኮ። ሰብ መዓስ እዩ ዝፈትወካ? ኩሉ ሰብ ምስ ሞትካ ጥራይ እዩ ዝፈትወካ። ተሞይትካ ወላ እቲ ቁልሕ ኢልካ ዘይፈልጥ ከምዚ እኮ እዩ ነይሩ፣ ከምዚ ሓሳብ ነይሩ፣ ብሩኽ እኮ እዩ ገለገለ። እንተሞይትካ ኩሉ ዝፈትወካ፣ ከለኻ ተጸሊእካ ሰብ ከኣ ምስ እወይ ጻዕዱ፣ ጻዕዱ ሓወይ፣ ኣታ ሽኮር፣ ኣታ ሃኒ፣ ኣታ ስዊት፣ ኣታ ሓሪፍ ንዓኹም ሱቕ በል! ጓሓፍ! ድርባይ! በትኪ! እንታይ? ጓሓፍ ድርባይ በትኪ! እባ። እንታይ እዩ? እንታይ እዩ እቲ ርእስኻ ዘሎ? እዚ ደኣ ምሽ ኣለካ፣ ከምዚ ሰብ ወዲ ሰብሲ ኩሉ ግዜ ብሓደ ጸጉሪ ወይ ብሓደ ርእሲ ክነብር የብሉን። ማለትሲ ከምዚ ድኹዒ ማለት እዩ፣ ከምዚ ናይ ግራት ድኹዒ፣ እዚ ኸኣ ናይ ርእሲ ድኹዒ። ክድኩዓከ! ትፈልጠኒ ኢኻ ጻዕዱ። ክጭፍልቐከ! ንዓኻስ ኣቦይን ኣደይን ሓዊ ኢሎም ወሊዶምለይ። ያ ጻዕዱ፣ ንስኻ ትመስል ከማን ኣነ ከም ሓወይ ተቐቢለካ ከይድ ኣለኹ። ሱቕ በል! ቁሩብ፣ ቁሩብ ብዛዕባ ገዛኻ ደሃይ ኣይትገብርን፣ ብዛዕባ ንህብኻ ደሃይ ኣይትሓትትን። ደዊሎም እሽ። ናበይ? ናብቶም ንህቢ? ሲም ካርድ ውፅኦም ድዮም ንሶም ደኣ? ባዕልኻ ትፈልጥ። ያ፣ ባዕለይ ይፈልጥ እምበር መን ክፈልጠለይ ደኣ ዳይተምት? ስማዕ፣ ንዓኻ ክወስድ እየ መፂእ። ንብረትካ ትጥርንፍ፣ ሎሚ ለይቲ ገዛኻ ትሓድር። እንታይ? ጠርንፍ፣ ተለዓል፣ ኣርክብ። እንታይ ድብል ዘሎ እታ? ጠርንፍ፣ ተለዓል፣ ኣርክብ። እንታይ? ኢልካ። ጸረይ ተላዒለን ዘለዋ። ይኸደልክን ደሓን። ኸይድ። ያ እዞም ገዛ እዚኦም ይኣኽ ንዓነ ክሕርፍ ኣይደልዩንን እዮም። ንዓታ ቆልዓ! ሰሚዕካ ኣለኻ? ሕጂ ኣነ ክጥልዕ እንድየ፣ ምጥላዕ እኮ ኣይትግጥሞን እንዲኻ። ክኸይድ እየ። ናብ ስርሐይ ክኸይድ እየ። ክምለስ እየ ግን። ግን ብዙሕ ክገብር እየ። ምናልባት ሃሞይ ኣበይ ከይዱ እንድሕር ኢላትካ፣ ሳፕራይዝ ክንገብራ ኢና፣ ሓራይ? እሞ ኣበይ ከይዱ ኢላ ተተሻቐለትካ? ያ፣ ሳፕራይዝ እሞ እንታይ ማለት ድዩ? ምኽያፍ ጥራሕ ዲኻ ትሓስቦ? ምሽቓል ከ ሳፕራይዝ ኣይኮነን? ዳኽል። እዛ ቪድዮ ናይ ሰብ ሓዳር እሞ ርኣይዋ፣ ብፍላይ ንንኣሽቱ መንእሰያት መልእኽቲ ዝበልክዎ ከሕልፍ እየ። ዘይቀልዓለም የዕንተይ እውን ዘዋር እዩ ነይሩ። እወ። ተረዲእኻኒ? ሕጂ ንሳ ኮላስ ካልእ ከኣ ነይራ ህንያ። ኣብዚ እወ፣ ኣስማተን ምጥቃስ ኣይድልን። እወ። ንሳ ኮላ ከኣ ካልእ ነይራ ህንያ። እታ ሰለስተ ኣርባዕተ ትሕዝ ኢኻ። ኣርባዕተ ነይረን። ፍሉጣት፣ ንሳ ራብዐይቲ። ሕጂ፣ ናብ ከምኡ፣ ናብ ቁም ነገር ገለ ከኣ ትሓስብ እንዲኻ፣ መንጎ ከምኡ ኢልካ ክትነብር ኣይትኽእልን እወ። ኢኻ። ሕጂ ከምኡ እንዳበልኩ ከለኹ፣ እታ ካብ ዓሰብ ዝመጻኹ እዋን፣ እታ ሽዑ ዝተላለኽዋ ጓል፣ እሳ እያ ቁሩብ ሓንጎለይ ስርቕ ኣቢላ፣ ንዓ እንተ ዘይረክብ ነይረ፣ ንዓዲ ሰጉዶ መምርሓኹ ነይረ። እታ ሽዑ ቢልያ ነበርኩ፣ ዋላ ሕጂ ኣጋጣሚ ፍለጥ እየ ነግሮ። ጓል ኣኽርያ እያ ነይራ። ኣብ ክንዲ ንዓዲ ሰጉዱ ንኣኽርያ ሽፍቲ ጌርካ። ተጠንዚዘ፣ እወ። ኣኽርያ ምሴ ኸዓ ናይ ከተማ ነይራ፣ ምስታ ናይ ከተማ ኸዓ የዕሊለ ኸይድ ገለ። ኣኽርያ ነይራትካ፣ መሊስካ ናይ ከተማ ነይራትካ። እወ። ሕጂ ናይ ዓዲ ናይ እንዳመራረጽካ እንዲኻ ናይ ትኸይድ፣ ናይ ከተማ። ኣስመራ ነገር ዶ ጠፊእካ? ከምዚ ክትሰምዕዎ ዝጸናሕኩም እዩ፣ ሕሉፍ ህይወት እዩ ዝዛረብ ዘሎ። ምሉእ ትሕዝቶ እውን ኣብቲ ናይ ሄምፓስ ኢንተርቴይንመንት ኣቲኹም ክትርእይዎ ትኽእሉ ኢኹም። ብፍላይ ንመንእሰያት ከሕልፎ ዝደሊ መልእኽቲ ግን፣ ኣብ ህይወት ገለ ነገራት ዕድመ እንዳወሰካ ምስ ከድካ ዝርዳእካ ነገር ኣሎ። ንኣብነት ኣነ ቅድሚ 10 ዓመት ገለ ኢንተርቪው ሰሚዐዮ ነይረ ተዝኸውን፣ ባእ ኣንበሳ እዩ፣ ጅግና እዩ፣ ከመይ ዓይነት ወዲ እዩ ወዲ፣ ንኣርባዕተ ደቂ ኣንስትዮ ከምዚ ኣብቲ ኣብቲ ይዘውር ነይሩ ኢለ ከም ፍሉይ ነገር ምወሰድክዎ ነይረ ማለት እዩ። ሕጂ ቁሩብ ምስቲ ዕድመ እንዳዓበኻ ክትከይድ ከለኻ ግን እንታይ እዩ ዝርዳእካ? እዚ ከምዚ ነገራት ጽቡቕ ኣብነት ከም ዘይኮነ፣ ካብቲኣ ናብቲኣ ምቅይያር፣ ምስ ዝተፈላለያ ደቂ ኣንስትዮ ምኻድ ጅግንነት ከም ዘይኮነ፣ ብፍላይ እዞም ንኣሽቱ መንእሰያት ማለት እዩ፣ ክትሓስብዎ ዘለኩም ነገር ሕጂ ከመይ ኢልኩም ነብስኹም ተዕብዩ፣ ከመይ ኢልኩም ብትምህርቲ ዝሓሽኩም ሰባት ትኾኑ፣ ብቁጠባ ብገንዘብ ከመይ ኢልኩም ዝሓሽኩም ትኾኑ፣ ብስፖርት ኣካላዊ ምንቅስቃስ ከመይ ኢልኩም ዝሓሽኩም ክትኮኑ፣ ገለ እዮም ክትሓስቡ ዘለኩም እምበር፣ ደድሕሪ ዝተፈላለያ ደቂ ኣንስትዮ ምኻድ ወላ ሓንቲ ረብሓ ዝበሃል ከም ዘይብሉ፣ ዕዉት ዝበሃል ሰብ ድማ ብዝተኻእለ መጠን ኣብ ነብሱ ዕቤት ዘተኩር ደኣ እምበር፣ ኣዋልድ ቀያይሩ ከም ፍሉይ ምዕባለ ከም ዘይኮነ፣ ኣዋልድ ምቅይያር ከም ፍሉይ ነገር ከም ዘይኮነ ክሕብረኩም ይፈቱ ማለት እዩ። ፕላስ እንታይ እዩ፣ ሰለስተ ኣርባዕተ ሰብ ሓዳር ገለ ኢንተርቪው ኣብዚ ቀረባ ግዜ ይርኢ ኣለኹ። መብዛሕትኦም ኣብ ልዕሊ ሓዳሮም ካልእ ወልዱ ከም ዝነበሩ ገለ እዮም ዝዛረቡ። ከም ጽቡቕ ኣብነት ማለት ከም ዜና፣ ከም ሕሉፍ ህይወቶም ክንሰምዖ ንኽእል ኢና፣ ግን ከም ጽቡቕ ኣብነት ክንወስዶ የብልናን ክብል ይደሊ። ላይክ ኣይትረስዑ፣ ዝተረፈ እንተሎ ከኣ ኣብ ቦታ ኮመንት መልእዎ። ኣየሳእነና። ብሩኽ ሰንበት። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ነቲ ከተጥፍእዎ ትሓስቡ ዘለኹም፣ ብኣውራጃን ገለን ጸሊእኩምዎ ዘለኹም ህዝቢ ዲኹም ህዝበይ ትብልዎ ዘለኹም? መን እዩ ህዝብኹም? ህዝበይ እንዳ ንህዝቢ ሓራ ክተውፅኦ ኣይትኽእልን ኢኻ። ንባዕልኻ ባርያ ዝተባሃልካዮ ትደግም፣ ብባርነት ዝጠስጠስካ ጥስጥስ ንመን ኢኻ ሓራ ክተውፅኦ? እስኻስ ንመን ኢኻ ባርያ ኢልካ ነየናይ ህዝቢ ኢኹም ሓራ ክተውፅኦ? ህዝቢ ኤርትራ ሓራ ክነውፅኦ ካበይ ከተውፅኦ? ንባዕልኻ ሓራ ዘይወፃኻ ኣተሓሳስባኻ እኮ ኑል፣ ዜሮ እኮ እዩ። ዜሮ ማይናስ ዜሮ እኮ እዩ ኣተሓሳስባኻ። የእምሮኻ በግባቡ ዘይሰርሕሲ ንህዝቢ ኤርትራ ሓራ ከነውፅኦ። ኣብ ደገ ዘሎ ሰብ ሓራ ይውፃኻ ይትረፍ ንነብስኻ። ንነብስኻ ሓራ ኣውፂኻ ዲኻ? ተመሪሕካ፣ ተፀፊዕካ፣ ተገሲምካ እንዲኻ ትኸይድ ግዲ። ንባዕልኻ ንሰባት ብምዕማፅ ዲግሪ ሰቒልካስ ንህዝቢ ኤርትራ ሓራ ክተውፅኦ፣ ንህዝቢ ኤርትራ ሓራ ዘይኮንካ ክተውፅኦ፣ ክትብለፀሉ እንተኽኢልካ ስልጣን ክትሕዝ እሱ ኢኻ ደሊኻ። ህዝቢ ኤርትራ ኻ ገጢምካ ኣይንደልየካን ኢልካ። ኣብዚ ሰላም ዘይገበርካ፣ ኣብ ኤሮጳ ኣብ ክውንነት፣ ኤሮጳ ክውንነት ኣሎ። ኣብዚ ሰብ ተረጋጊፁ ይሓልፍ ኣሎ። ብኣውራጃ ሓዳር ክትብትን እንዳወዓልካ፣ ሓንቲ ጓል ናብ ናይጀርያ ምስ ከደት፣ ጓል ኣውራጃና ድያ ኣይኮነትን ኢልካ ክትዛረብ ትውዕል በድንሲ፣ ንህዝቢ ኤርትራ ሓራ ክተውፅኦ ኣይትሓፍርን ቁሩብ? ንመን ኢኻ ሓራ ክተውፅኦ? ንህዝቢ ኤርትራ? በውራጃ ሰብ ተፋትሕ ፋልሶ። ኣብ ደገ እኮ ክንደይ ሓዳር እኮ ኢኹም በቲንኩማ። እ? ብሰንክኹም ምስኪን ህዝቢ ክንዋሳ ውይ፣ ውይ፣ ሶሪ። ውይ፣ ኣይረኽባን። ውይ፣ ልበይ። ውይ፣ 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 ውይ። ውይ ልበይ፣ ውይ ልበይ፣ ውይ ልበይ ታሲ። ወገለ ግበረኒ። ከመይ ዝገብረካ ዘሎ? እንታይ ክገብረካ? ኣቲ ንዐይ ሕክምናዊ ናበል ዝወስደኒ በጃኺ። ማዕረ ክንዱ ንዓባ ቁሩብ። ኣታ ኣነ ዘይክእል፣ ያ ልበይ ቀልጢፈ ድህሰይ፣ ኣኽ። ንዓ ግደፈኒ፣ ኣነ ክሳብ ክንድዚ ዝሃሲ ሃረምኩኻን። ኣውሪድለይ ዶ? ኣቲ ንዕ ዝባን ሕጊ በጃኺ ኢለኪ። ኣነ ብሰንኪ ክትሃሲ ዓይኒ ላዕሊ ሓደ ኮይኑ ስኻ ገዲፍክኒ ክትከዲ? ተኻንክቲ። ኣታ ሓወይ፣ ኣነ ክሳብ ክንድዚ ዝሃሲ ሃረምኩኻን። ጸገም ተሊካ ዓይንኻ ርኢኻ ምኸድካ። ያ ዘይከይድ ከማን ነይረ? ጠጠው ኢለ ከለኹ ከይካ ሃሪምክኒ። ከምዚ ከማን ልበይ ተሰሚዕኒ ይፈልጥን እያ። ናይ ብልብኻ ዲኻ? ልብኻ እሞ እንኩብካ ድያ ዘላ? ኣቲ እንታይ እያ መንኩበይ ክትነብር ደኣ? ንስኻ ሃሪምኪ እምበር ኣብ ዝባነይ ስቕ ኢልኪ እያ። ኣብ ቦታኣ እንድያ ነይራ። ኣታ በጃኻ ካልእ ይኣኽለኒ ግደፈኒ እስከ። ጥዑይ ድዩ? ዝባን ሕጊ፣ ዝባን መንግስቲ ይብለኪ ኣለኹ። ካብዚኣ ከይትንቀሳቐሲ። ኪድ ክሰሰኒ። ጽቡቕ። ኣነ ብምርዳእ ሓይሽ ነበር ክሰሰኒ ሓይልኪ ዳጎ እየ ክኸይደ ከሰኪ። ቅድሚኡ ግን በዚኣ ተኺለ ንሕክምና ክኸይድ ልበይ ካብ ቦታ ኣማዛቢልካ ስለ ዘለኺ ቸጌር እንታይ ከም ዝበሉኒ ክነግረኪ። ኣብዚኣ ተሪፍኩም። ኣይህበካን እየ። ናይ ክሲ ወረቐት እንታይ ከምፀልኒ ድየ? ኣታ ወላ ደሊኻ ርኸበኒ ጥዑይ ድዩ? ኣታ ናይ መን ጽብቕቲ ዕንጉል እያ እዚኣ? ከምዚኣ ትጽብቕ ድራማ ናይ ምድዋር ከማን ዜና ነዚኣ ምርዳእ ሲና። ጥረ። ረእያ። ድንቂ። ናይ ጎረቤት። ማምነይ። እየ። ወይ፣ ወይ፣ ተጻዊታትኒ። ኣይ ናተይ። እስኺ ወይ። ትዛረቢ እኮ ኣለኺ። እታ ዓይነይ ከ እንታይ ገይረኪ ደኣ? ረእዮ እንዶ ጽቡቕ ጌራ እታ ኣፈይ ዕምት ከ ደኣ። ዕምት እሞ ብልዮ። ዕምት ኣብልዮ እቲ ዓይንኺ። ኣቲ እንተን ባምቡላ ምስላ። እንታይ ከይስእልኒ ደኣ? ዋ። እንታይ ኢልኩም ትሳለኹ? እንታይ ኢሎምዎ ባምቡላ? ባምቡላ እኮ እኒሀ። ድዮ፣ እዚ መን እያ? እዚ መን እያ? መን እያ? ካብዛ መጽሓፍ ግን ሓደ ነገር ኣጸቢቑ ተረዲእኒ። ዋጋ። ዋጋ ምኽፋል ዝበሃል ኣምር። ህይወት ብዘይ ዋጋ ዋላ ሓንቲ ትኾን'ያ። ሃገር ደሊኹም? ዋጋ። ሃገር ከተቐጽሉ ደሊኹም? ዋጋ። ንእሸይ ነገር እውን እንተደሊኻ ኣብዛ ህይወት ዋጋ። ኤርትራ ኸኣ ዋጋኣ ሓቲታ። ሃገር ክንከውን ደለና፣ ህዝቢ ክንከውን ደለና፣ ኩሉ ተመነና። ዋጋኣ ሓተተት፣ ዋጋኣ ተኸፍለት፣ ሃገር ኮንና። ንህለና ኸኣ። ኣይትሓዘለይ ደፊረ ክዛረብ እየ። ተሳትፎ ደቂ ኣንስትዮ ኤርትራ እንተዘይህሉ ሃገር ኣይምሃለወትና። ናይ ብልቢ። ደቂ ኣንስትዮና ፍሉያት ኢኸን። ፍሉያት ከ እየን። ፍሉያት ነይረን። ስለምንታይ ካልኦት ሰውራታት ከም ዘይተዓወታ ኸኣ ኣነ እውን ፈሊጠ ማለት እዩ። ካብ ህልቂ ዝኾኑ ደቂ ተባዕትዮ ጥራይ ሰራዊት ክህልውኻ፣ ውሑዳት ሰራዊት ኮንካ ደቂ ኣንስትዮ ክህልውኻ ኣብ 10 ኣይድበጽሕ። ንሕና ስለምንታይ ከም ተዓወትና ኣነ ነጊርካኒ ኣለኻ ማለት እዩ። ደቂ ኣንስትዮ ስለ ዝነበራኹም እየን። ኣጣቕዑለይ ንደቂ ኣንስትዮ ኤርትራ። እንታይ ዝበሎ እምበር? ንካርማ ኣፍቂርዋ። ሓንቲ ካምራ ትበሃል ኣላ ምሳና ኣብዚ ክገርመኩም ነዊሕ ዓመት ዝጸዓረ ፈትይዋ ኣሎ ክገርመኩም። ያ፣ ምስኪናይ። እወ ሕጂ፣ ኩሉ ግዜ ሳሚ፣ ኩሉ ግዜ ይብለካ። Beautiful flower, see all people, but one boy, bring flower እንታይ ማለት እዩ? Exactly. ንዕምባባ ኩሉ ሰብ ይጥምታ፣ ግን ሓደ ፋ ቀጣቢ ኣብሉኻ። The cat is under the table. ኣንጭዋ ንሕና ናይ ጓሓፍ እየን ዝርከብ ኣብዚ እንግሊዝ ብሩኽ ዘርኢ። ሕጂ፣ ዓው እስኪ በል፣ ዓው። ሕጂ ዓው ኢለ ኣለኹ። ብራዘረይ፣ ካርማ ናተይ ኣነ የፍቅራ እየ። ብዘይ ናብኣ ክነብር ኣይክእልን እየ። ነብሰይ ክሕነቕ እየ። ኣነ ከጥፍእ እየ ነብሰይ። ተሓታቲ ደረጃ ኣይኮነን ከ ኣነ ክሕነቕ እየ። ኦሮማይ። ዋ፣ ጽናሕ፣ ኣይትሕነቕ ዲኻ ብሩኽ ዘርኢ? ኣይትሕነቕ ዲኻ? ብሩኽ፣ ሓንሳብ ኣይሕነቕን እዩ ቆልዓ። ክተርፍ ኣለዎ። ተኣለፍ ሊሞን። ያ፣ ካርማ ናተይ ክትኮን ኣለዋ። ካርማ ናተይ ግዜ ኮነ ኣነ ሕነቕ እየ በቃ። እሳ ጥራይ ዋ፣ ግን እንተ ሕማቕ ነዚ ጸብጸብ ብሩኽ ዘርኢ። ኔበሎ፣ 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 ሞት ኣይተምጽእ ብሩኽ ዘርኢ። ዋ፣ ኣንታ ኔበሎ ብሩኽ ዘርኢ፣ ሞት ኣይተምጽኣነ ብሕልሚ ሕጂ ክሕነቕ እየ መርገም ጽሩይ እያ፣ ክፈርህ መዓት እየ፣ ኔበሎ ሞት። ዋ። እሺ፣ በቃ፣ እቲ ሞት ክንገድፎ ተኾይንና እኮ ንኻርማና ክተረድዋ ኣለኩም። እዛ ሰብ እዚኣ ኣይትሰምዐንን እያ። ኣነ ክንደይ ግዜ ብውሽጢ ደው ኢለላ። ሪኻ ቃንዛ ኣለዎ። ኣንታ ፊልሞን ንዓ ግደፍ። ስምዓ እንዶ ዝሓወይ። ኢሊ ብሎክ ኢልካ ስለምንታይ ሓወይ ትብለኒ ኣለኻ? ኣብ ሓውኻ ብሎክ ይብለካ እዩ? ዋ፣ ከምኣ እኮ ኣብ ሰበይትኻን ሃገርካን እኳ ከምኣ እንድያ፣ ግን ናይ ፊልሞን ግን ማዕረ ክንደይ መወዳእቱ ስለ ዘይሰማዕክዎ እየ እምበር። ክድቅስ የብለክ ኣለኹ፣ ግልጫ። ከይትድቅስ፣ ኣነ ዘይደቀስኩ ከመይ ኢልካ ንስኻ ትድቅስ? ኣነ ዝገርመኒ እኮ ናትካ ነገር። ኣንታ ትዓጻጸፋ ኣላቶም ህዝቢ፣ ትዕጸፋ። ሜሮን፣ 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 ኖ፣ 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 ኖ። ሜሮን፣ ኖ፣ ኖ፣ ኖ። ኣታ ሜሮን፣ ኣነ ግን እንዳሰሓቅኩ ድየ ክነብር ሕጂ? ናይ ብሓቂ ቁም ነገር እንዳሰሓቅኩ ድየ ክመውት? ብሓቂ በል። ዝገርመኒ እኮ ረዮ፣ ካብ ሰሙኒ ክሳብ ዓርቢ በቃ ሕር ኢለ ይቕኒ። ንዓኻ ክረክብ ብጣዕሚ በቃ ልበይ ትርግታ ልበይ ልዕሊ ዓቐን ትሃርም። ናይ ብሓቂ እየ ሜሮን። ዑደት ዙረት ደምኪ ይቕልጥፍ። ይቕልጥፍ ጥራይ ኣይኮነን፣ ወላ ሕብሪ እዩ ዝቕይር፣ ናብ ቀጠልያ እዩ ዝቕየር። እሰይ፣ እወ። ኩሉ ጭዋዳዳት ነብሰይ እስር ስር ስር ይብል ክሳብ ዝረኽበካ። ናይ ብሓቂ እኮ እየ ይዝክረካ፣ ኦቨር በቃ ዝክረካ፣ ኦቨርዶዝ ኮይነኒ። ኣረ ነው እግረይ ክኸይድ ኣይክእል፣ ክሓስብ ኣይክእል ልበይ። ንኣብነት ወላ ድኳን ከይደ ሽኮር ከም ዝሓሰብክዎ ጨው ሒዘ መፅእ። ናይ ብሓቂ እኮ በቃ ኣይበልዕ ኣይሰቲ ራእየኒ ዓብተኒ። ሕጂ ሪሊ ኣብ ቅድሚ ኣምላኽ ንዓኻ ተዘይረኺበ፣ ንዓኻ ካባኻ ንዓኻ ዝመስሉ ምስልኻ ደቂ እንድሕር ዘይወሊደ፣ ኣብ ጎንኻ ኮይነ ኣብ ኣፍ ልብኻ እንድሕር ዘይደቂሰ፣ ጻዕዳ እግረይ ተዘይሓኺካኒ፣ ጻዕዳ እግርኻ ተዘይሓኺኸካ፣ ሕቖይ ተዘይሓኺካኒ፣ ተዘይሓኸኩኻ ሕቖኻ። ግደፍ፣ ግደፍ፣ ግደፍ ሜሮን፣ ግደፍ። ኣነስ ጸኒሕና፣ ኣብታ ብሓቂ እኮ ጸኒሕና። እስኪ ቅጽል፣ ኣብ ኣኽሊ። ርእሰይ ሕኽኽ ተዘይቢልካኒ፣ ድህስስ ኣቢልካ፣ ላዕሊ ላዕሊ ሰማይ ተዘይሰዲድካኒ፣ ተዘይሰዲደካ፣ ኣነ ኣውደ ኣመት ምድርሲ እዛ ገዛ ጭውጭው ኢላ ከቢድኒ ክውዕል። መን ደኣ ኣሎ ኸ ዝድውል? ኣቦይ ከመይ ቀኒኻ? ደሓን ዲኻ? ትማሊ ኸኣ 300 ዶላር ሰዲደልካ ነይረ። እሞ ኣውደ ኣመት ከ ደኣ ከመይ ተሕልፎ ኣለኻ? ጽቡቕ ዶ ተሕልፎ ኣለኻ? ዮሴፍ ወደይ ከመይ ቀኒኻ? ምስ መን ኮይነ ክሕልፎ እንታ ወደይ? ንስኹም እኒኹም እቶም ደቀይ ኣብ ማዕዶ ሰፊርኩም፣ ምስ መን ኮይነ ክሕልፎ? ትማሊ ሕጂ ገንዘብ ሰዲድኩምለይ ኣትዩኒ። እንታይ እሞ ክገብሮ? ስእነት ገንዘብ የብለይን፣ ትሰዱለይ ኣለኹም። እንታይ እሞ ክገብሮ? እቲ ገንዘብ እንታይ ክገብረለይ ንዓይ? ደሓር ድማ ወለድኹም ኣብ ከብድና ደይኮነ ኣብ ዓይንና እዩ ሸውሃትና። ኣነ እንተሪኦኩም እየ ድዓግብ እምበር ከብደይ በሊዐ እንታይ ክገብረለይ ሕጂ? እንታይ ድገብሮ እንታይ ደምጽኦ ኣለኒ? ይርድኣኒ እዩ፣ ይርድኣኒ እዩ እቦ። እሞ ዋላ ቡን ከይገበርካ ውዒልካ? መን ክገብረለይ? ገነት እያ ተሓብትኹም፣ ንሳ ድማ ኣብቲ ሊብያ ደላ 2 ዓመታ። ብሰላም ደኣ የእትዋ እምበር። ኣንታ ኣቦይ፣ እሞ ኣውደ ኣመት ምድርስ ኣብ ገዛ ተጨቢጥካ ትሕልፎ ኣለኻ? ኦይ፣ ደሓን ደሓን እዞም ደቀይ ኣጆኹም። በርሀ ዓርከይ ድማ ንዓ ምሳና ውዓል ኢሉኒ ኣሎ፣ ክኸይድ እየ ናብኡ ኣብቲ ናይ ምሸት ኣቢለ። ሕጂ እኳ እዚ ገዛ በይኑ ኮይኑ ከይረዝኖ ኢለ ከይዕጾ ኮፍ ኢለ ዘለኹ እምበር ክኸይድ እየ ኣብቲ ናይ ምሸት ኣቢለ። ኣብኡ ክውዕል እየ ኣብቲ እንዳ ዓርከይ። ቻው ደሓን፣ ክፉእኹም ኣይስማዕ። ጽኑዕ የርግጽኩም። ስለዚ ክንጥንቀቕ ዝግብኣና ለውጢ እንተደሊኻ፣ እቲ ትደልዮ ንንእሽተይ ኣእምሮ ዘለዎም ሰብ ኣይትንገሮም። ዘይከውን መን ጀሚርዎ? እባ፣ ክትፈሽል ኢኻ፣ ክትከስር ኢኻ፣ ክትጋገ ኢኻ፣ ክትወድቕ ኢኻ እዮም ዝብሉኻ። እሞ ዓቢ ሓሳባት እንተለካ ንንእሽተይ ኣእምሮ ዘለዎ ሰብ ኣይተካፍሎ። ኣነ ንባዕለይ እዚ ዘይምፍላጠይ ኣብ ህይወተይ ተጎዲኤ እየ። ከምዚ ክገብር ደልየ ኢለ ነግሮ። ኣይከውንን'ዩ ኢሉ ተስፋ ዘቑርጽ ክትረክብ ስለ ዝኽእል፣ ብዝያዳ ግን ክትገብሮ ዝግብኣካ እንታይ እዩ? የማናይቲ ኣእምሮ ስምዒታዊት እያ፣ ጸጋመይቲ ከኣ ጭቡጥ እያ ትደሊ። እቲ ለውጢ ክትገብሮ ትደሊ ዘለኻ እንታይ እየ ደልየ ቅድም? ንምንታይ እየ ደልየ? ነቲ ዝደልዮ ዘለኹኸ ዘኽፍለኒ ዋጋ ዓቕመይ ኣለኒ ድዩ? ብድሕሪ እዚ ኩሉኸ ትጽቢታተይ እንታይ እዩ? ዳሕራይ ኣብ ስጉምቲ ኺድ። እዚ ግን ኣብ መንጎ የማንን ኣእምሮን ዘሎ ከተመዛዝኖ ክትክእል ኣለካ። እሞ ኣቦኻ እኮ የለን እንድዩ፣ ግን ደሓን ክሳብ ዝመጽእ ዋላ ሻሂ ክገብረልካ ኮፍ ትብል። መዲበዮ ኣለኹ። ሻሂ ክገብረልካ። ኖ፣ ኖ፣ ዝኾነ ክገብር ኣይትበሊ። ብገዛ እየ ጸኒሐ። ዓለም ኣይትግበር። ኣይገበርኩን። ጉዳይ እየ መጺእኪ። ምስ ተኣምራት ኣይተሰማማዕኹም እንዲኹም? እወ፣ ገለ ደይሰማማዕ ኣሎ እንድዩ ግን። ብዛዕባ ውርሻ ገለ ተኾይኑ ንሱ ምስ መጸ ምዝራብ ሓይሽ መስለኒ። በስመ ኣብ ወወልድ ወመንፈስ ቅዱስ። ኣንቲ ጀሲካ፣ ኣቦይ ብህይወት እንከሎስ ብዛዕባ ውርሻ ኣዛረበኪ? ይቕሬታ። እንታይ ኢኹም ትኾኑ ዘለኹም? እዚ ኩሉ ብሰንከይ ዝመጸ ጸገም ኢለ ሕማቕ ክሓስብ ቀንየ። እቲ ምውላደይ ድዩ እዚ ኩሉ ጸገም? ኖ፣ ኖ፣ ንሱ ኣይኮነን ክታም። ሓወይ በልኒ። ክታም ሓወይ። ብሰንከይ እምበር፣ ኣነስ ቁርስስ ደኣ ከይከውን? ዋእ፣ ከምኡ እባ ኣይትበል። ይብል እምበር፣ ኣቦይ ኣብ ጥቓይ እንከሎ ብዘይ ኣቦ ዓብየ። ኣቦይ ምስ ረኸብክዎ ድማ ጠንቂ ምብታን ሓዳሩ ኮይነ። ኣባይካ፣ ንስኻ ደኣ እሞ እንታይ ዘይገበርካ? ወይ ብግልጺ ስለ ዘይነገረኒ እንዳኣልዩ። ምስርሐይ ዘይፈልጥ ነበረ። ማማ ኸኣ ኣይነገረቶን። ብዛዕባኡ ኸኣ ጌጋ ሓበሬታ ሒዛ ነይራ። እሞ ሕጂ ዝፈልጥ ዘሎ ዲኻ ትብለኒ ዘለኻ? ብርግጽ። ስለዚ ንዓይ ሕማቕ ከይስምዓኒ ይቕረ ተበሃሃሉ። ኣነ ድማ ንዓኺ ልክዕ ከምቲ ንዕኡ ውላዱ ንዓኺ እውን ውላድ ክትኮኒ። በጃኺ። ውይ፣ በጃኻ፣ በጃኻ ተስእ። ንስኻ ደኣ እሞ እንታይ ዘይገበርካ? ናይ ኣቦይ ሓዳር ከየቕናዕኩ ተወሊደ ምባለይ እንታይ ጣቋ ኣለዎ? በጃኺ። በቃ፣ ዘይትስእ በል። በቃ፣ ሕራይ። ናፍቖት ማራ በርቲዕኒ። ኣብ መተርኣሰይ ኮይነ እኮ እየ ክበኪ ውዒለ። ሄረይ፣ ንምንታይ ትበኺ? ኣነ እኮ ክስሕቂ ከለኺ እምበር ፈጺመ ክትበኺ ክርእየኪ ኣይደልን እየ ፍቕረይ። ኣታ ፍቕረይ፣ ኩሉ እኮ እዩ ዝረኣየኒ ዘሎ። ኣነ ብድሕሬኻ ፈጺመ፣ ፈጺመ ኣይክእሎን እየ። ክንፈላለ እኮ ቀሪብና። ኣነ ብድሕሬኻ ፈጺመ ኣይክእሎን እየ። ካባኻ ተፈልየ ምንባር ኣይክእሎን እየ። ሄረይ፣ ክብደት ምፍልላይ ይርደኣኒ እዩ። ኣነ እውን ኣብ ውሽጠይ ገይረዮ ኮይነ እምበር፣ ብምፍልላይና ዘይፈራሕኩ ኣይኮንኩን። ሕጂ ግን ከምቲ ዝበልኩኺ፣ ከም ንራኸብ ኣሚንና ንቀበሎ። ሎማዓንቲ ኣብ ገዛ ከለኹ ምስ ናፈቕኩኻስ፣ ዓቕለይ ጽብብ ጽብብ ምስ በለኒ ክልተ ግዜ እኮ እየ ሻወር ገይረ። ግን በቃ ምፍኳስ ኣብዩኒ። ኣነኸ ሙሉእ መዓልቲ ክዝክረኪ ውዒለ። ንሓንቲ ደቂቕ ዋላ እኮ ካብ ርእሰይ ኣየውጻእኩኽን ፍቕረይ። ደሓር ሽዑ ቁሩብ ተይተሓሸኒ ለብቲ ከባቢ ገዛውትና ወክ ወጺኤሲ፣ ግን ክንዲ ዝሕሸኒ ስቕ ኢሉ ገደኒ። እቲ ምሳኻ ወክ ዝወጾ ዝነበርኩ ይረኣየኒ በቃ። ዓቕለይ ጽብብ ጽብብ ኢሉኒ። ኣንታ ኣነ ክፍቲ ድኳንና ዘዝኣተወ ሰብ ስኽ ኮንኩ እኮ እየ ክስመኒ ውዒልኪ። በቃ ስቕ ኢለ ክሕዞ ደሊ ኣብ ቅድሚ ኣምላኽ። ደሓር ማራ ናፍቖት ምስ በርትዓኒ ደኣ ንድኳንኩም እኮ እየ ክመጽእ ሓሲበ። እሞ ደይ ትመጺ ነበርኪ? ደሓር ከኣ መዕለልና ናፍቖት ምፈኾሰልና ከማን ነይሩ ፍቕረይ። ርሒቓትኪ ምሽ? እንታይ ክርሕቀኒ ደኣ? ሲስተርኪ ከይትጸንሓኒ እምበር ተሰኪፈ። እቦይ! ኣንቲ ምሳይ እንድያ ውዒላ ክረስዕ እየ ከኣ እምበር። ክንደይ ዕጉምግም ምበለት ነይራ። ዓርኪ ሒዝካ ዶ ገለ ዶ ክትብል መዓት እንድያ። ማራ እያ ተካብዲ ሲስተረይ። ውይ፣ ኣነስ በዚ ተዕልለኒ ሓፍትኻ ክተፍርሓኒ መዓት እያ። ከምዚ ሓያል ገለ ኮይና እያ ትስምዓኒ። ኦይ፣ ሓያል ተበልኹኸ ነብሪ እምበር። ካልኣይ ብጣዕሚ ዝናፍቖም ኣብ ህይወተይ የዕሩኽተይ ክኸውን ይኽእሉ፣ ዋላ ኣብ ገለ እዋን ኣፍቀርተይ ክኸውን ሲ ነዊሕ ዓመታት ዘይረኣኹዎም ሓንሳብ እንተዝሪኦም ካብ ናፍቖት። ሳልሳይ ከ እንታይ ክብሎ? እወ፣ ወዲ ሰብ ኣብዚ ግዜ እዚ ኣቋራጭ ነገር እዩ ዝምነ። ንነገራት ብሓጺር ነገራት ክረኽቦ ይደሊ። ነገራት ብሓጺር መንገዲ ነገራት ክረኽቦ እንተደልዩ ግን ዋግኡ ስለ ዘይርድኦ ናይቲ ዝኸዶ መንገዲ ክቱር ፍቕሪ ወይ ከዓ ኣብቲ ስርሑሲ ሙሉእ ፍቕሪ የብሉን። ዛትስ ዋይ ሞያ እዩ ኣይትብልን ኢኻ። ሞያ ኢኻ ንኣብዩ ፍቕሪ ኢልካ ትገልጾ ካብ ፍቕሪ ሓደ ናይ ሞያ ፍቕሪ እዩ። ፓሽን እዩ። ተረዲእካ ኣሎ? ፍቕርኻ ዋጋ ትደሊ እያ፣ ጻዕሪ ትደሊ እያ። ኣብ ሓደ ነገር ንኸተብጽሖ፣ ብሓደ ነገር ስንክት ኣቢልካ ውድእ ተብሎ ነገር ኣይኮነን ሞያ። ናይ ነዊሕ እዋን ተመኩሮ እዩ፣ ናይ ነዊሕ ዋጋ እዩ። ዛትስ ዋይ ነቲ ሞያ ይስምዓካ፣ ነቲ ትገብሮ ነገር ትጥንቀቕ፣ እንታይ ከም ተመሓላልፍ ትሓስብ። እዚ ይብል ማለት እዩ። ከመይ ኣለኺ ሽኮሪና? ከመይ ኣለኻ መዓር ወለላ? ዋ፣ ጥዕይቲ ድያ እዚኣ? ኣበይ ትፈልጠኒ? ዋ፣ ስማዕ፣ ስማዕ፣ ስማዕ ዝሓወይ፣ ሓንሳብ ስምዓኒ በጃኻ፣ ዋላ ኣብኡ ከለኻ፣ ኣብኡ ከለኻ። ዋ፣ ኣታ መን ክሓፍረላ እዩ መዓር ወለላ ኢላ ጀሚራ። ዋ። ኣነ እሞ እንታይ ክብለካ፣ ድላይካ በላ። ድላይካ ዶ በሃል ኮይኑ? ደፋር ዶ ትብለኒ ትኸውን? ዘይድርጓሓላ ንሳ እኳ ዘይሓነኸት ደኣ ኣነ ክሽቑረረላ። ሕራይ፣ ድራር ዓይነይ ከመለኺ፣ ኣነ እንትርፎ ናትኪ ናፍቖት ጽቡቕ ኣለኹ። እወ፣ ቅድሚ ሕጂ ኣበይ እዩ ዝፈልጠኒ ዶ ትብለኒ ትኸውን? ዝወረደት ትውረድ። ከማኺ ምልላየይ ዕድለኛ እየ። ጽብቕትን ለባምን መስተውዓሊትን ኢኺ። ንስኻ እምበር ቅኑዕ ለባም መስተውዓሊ። ኪዲ በሊ፣ ክልተ ሓደ እንዲና ደኣ ተራኺብና። ሕጂ በዓል ማማ ምውዳሳ እዩ። ፈውሲ ልቢ ደሓን ዲኺኸ? ሳላ ጸሎትካ ጽቡቕ ኣለኹ። ኢለ፣ ሕጅስ ከኣ ቀሺ ገይራትኒ። እዋይ፣ እሞ ንራኸብ እምበር። ግዜ ተስፋ ክትቆርጽ የብልካን። ቀዳማይ ነገር ወደ ድዩ መሓረ። ወዲእኻ። ተስፋ ክትቆርጽ የብልካን። ኣብርሀት ከይዳ ኣምለሰት ትምለስ። ሓንቲ ኣብያትኒ ካይትኣብያ ኢልዋ ኣንተ ወይ ኣብ ሸውዓተ ጉደ ብዝማሞቐ ትስሕኒ ኖርማል እዩ። እንታይ እሞ ዝዳ ዘሎ እንዲ ሕሩም ኣብያ ኣይትኣብን እያ። ንኽገርመካ ኸ ብኣኻ ሕጂ ጣጢት ስኢነ ገለ ሲንግል ኣለኹ ገለ ትብል። ጽልቲ ቆልዓ ኣላ ብኣኻ ከይተደረር ትሓድር ምኣሙን ኣላ። ወይ ናይ 0 ሰዓት ያማኒ ኣብየና ወዲ ማዕረ ሓብረን ድማ ወዲ ማዕረ ክኸዳ ወላ እያ ንእስነት ኪያሮ ደ ከም ዝብላ ነገለ መለስ ካብተን ሕጂ ዝመፀ ጣጢተይ ናተይ ዓለመይ ኣነ እንድዒ ብኣኻ ሕምምቲ እየ ገለገለ ብዙሓት ዝብላ ገዛ ገለገለ መፀ። ዲጓላ ኮይነ ክዕለካ፣ ዲጓላ ኮይነ ክዕለካ፣ ኣብዚኣ ክዕለካ ዲጓላ ኮይነ የሬካ ቁራፅ ገለ ገለ ሕጂ ሓንቲ ሕጂ ናትካ ትደግሞላ ኣብዚ ወይነ ፈጣሪ ገለገለ ትብል ኣቡን ገለ ከተንብል ከለ ኣትስቐልና ግን ከፀብቐሉ ምሽ ከምኡ ክብል ከሎ ትምዕጉርቱ ገለገለ ብዙሓት ከሎ ዘይኮና ግን ከይንወን ኣይተርክበንን ገለ ቴሌፎን ኣሎ ብጅዋ ክዕላ ኮንፊደንስ ካ የለን። ምሳኻ ገለ ክዕላስ ጓል ሕጂ መረኸብነካ እኮ ኣይዕላን እየ ዘይንሰን እየን መስላ ድህል ይብላ ገለ ከምዚ ኮንፊደንስ ምሽ ኣለካ ህልን ይብሎም እቲ ኩነታት። እቲ ድልየት ግን ኣቦቱ እዩ። ብኣካል ረኺብካ ናይ 0 ሰዓት እንካን ሃባን ብኣካል ክትረኽበካ ከላ ጣጢት ንዓኻ ጓል ጅብ ዝትርእየካ ብፍሪቃ ተረጂዓ ዘላ ገለስ ከቢድ እዩ ኩነታት ኣየር ከማን ኣይትኽእሎን እያ። ወይኔ ፈጣሪ ገለ ገለ ቡን ገለ መለ ዓዳዲማ ገለ መለ ቆላልያ ገለ መለ ኩሉ ነገራት ፀዊዓትካ ንዓኻሲ ወይኔ ፈጣሪ ክብሎ ከሎ ጣጣማ ዓንደሲ ማራ እንድዒ ክንጅሓኒ ገለ ደስ ክብለኒ ገለ ገለ ክብለካ ኣላ ቆርዳ ሰብ እዚኣ ኣትያ ኣላ ወደ ማዕረ ልቢ ኣትያ ኣላ። ኣነ ግን ኣይረኸብኳን ኣለኹ። ብኣካል ንዓይ ክትነግረኒ ከላስ ንዓኻ ተሓምየካ ኣላ። ብኣካል ረኺባትካሲ ከም ጓል ሰብ መጠን ስድነት ተረዲእካ ዶ 75 ስምዒት ተሰኪማ ትኸይድ። ንዓኻ ተትረኽበካ ግን ማሙና ሰሜና መሃረመ ነይሩ። ኩነታት ኣይረኸፋ እዩ። ብኣካል ረኺባትካ ንዓኻ ራእዮ። ኣብ ኣፍሪቃ ኮይኖም ይግረማ እዮም። ኣብ ማስ ሚድያ እንግላንድ ወፂኻ ገለ ሕቶ ገለ መለ ድለካ ከም እንታሎ ወዲ ስኒ ጓል ሓተት ገለ በዓል ምሾ ኣነ ዝኸድ ገለ መለ ኣብ ወላ ጥራሕ ሰተ ብራሾ ገለ መለ ተሓቢልካ ወዲኻ ኣለኻ ከላም ገለ መለ ኣይትኸስር ኣይትብል። እምባእ፣ እንዳ ፀብሒ ክጥዕም ኣነ እየ ሰሪዓ ጥራይ ከይትብልኒ። መን ደኣ ክሰርሖ ደሊኻ? እየ መን ደኣ ክሰርሖ ደሊኻ? ዋ፣ እሞ ሓንቲ ክንባ ትዛረበኒ? መግቢ ናይ ሳብሪና መዓረይ ጥዒምካ ኣይትፈልጥን ኢኻ ምሽ? ንመጀመርያ ግዜ ሎማዓንቲ። ቀላል ጓል ጌርካ ኢኻ ትሓስበኒ ኔርካ ምሽ? ገሪምና እኮ። እንታይ ትገርም? ቀላል መሲላትካ እዛ ሓፍተይ? ገና ገና ካልእ ከተርእየካ እያ። ኣብዚኣ ዘላ መዳመቒት ከዓ። እሂ፣ ሓቂ ትዛረብ ድዩ? መን ደዊሉልካ? ከም ሓሳ ናይ ደገ ድበለኒ። ሓዋላ ከይኮን። ተቐበሎ እስከ። ሃሎ? ኣቤል ዶ ትኸውን? ኦ፣ ኣቤል እየ። ቴሌፎንካ ካብ ማማ ትዕበ እየ ኣምፂአ። ካብ መን ኢልካ? ካብ ማማ ትዕበ፣ ኣዲኣን ሲልቫና። ማማ ትዕበ ንዓይ ሓትነይ እያ። ንዝኾነ ይኸውን ኢላ እያ ቴሌፎንካ ሂባትኒ። ጽቡቕ ኸራ፣ እንታይ ክእዘዝ? ቀንዲ ቀራቢየን ንበዓል ሲልቫና ንስኻ ኢኻ። ደሓን ኣይኮንካን ዲኻ? ማማ ትዕበ ደሓን ኣይኮነትን ድያ? ሰብኣይ ኢኻ፣ ዝሓሽካ ከተርድአን ትኽእል ኢኻ ኢለ እየ። እወ፣ ኣይተረዳእኳን ግን። ሓትነይ ትዕበ ዓሪፋ ኣላ። እ? በጃኻ ኣቤል። ሓዋላ ምሽ? ሓዋላስ ኣይመስልን እዩ። ይሃ ኣቢ፣ መን ደዊሉ? ሓዋላ ኣይኮነን። እንታይ ደኣ? ዘመድ እዩ። ኣቢ፣ ማማ እንታይ ኮይና ድያ? በጃ ሕማቕ ከይተስምዓና። ኣቤል ስምዓኒ። ነብሰይ ነጊሩኒ ነይሩ እንድዩ። ዋ! ኣቤል ማማ እንተኾይና ንገረና። ማማ እንተኾይና ድያ ኣቤል? ኣቤል ስምዓኒ። ማማ እንተኾይና ድያ? ኣቤል። ኣቤል ስምዓና። እንታይ ኮይና? ኣቤል በጃኻ ንገረና። ማማ እንተኾይና በጃኻ። ሓደ ግዜ ሓንቲ ናይ ንስሪ እንቃቑሖ ማለት እዩ፣ ብጌጋ ኣብ ናይ ደርሁት እንቃቑሖ ተሓዊሳ ኮፍ ትብል። ኣብኡ ሽዑ እቲ ግዜ ስለ ዝኣኸለ ትወጽእ ካብቲ እንቃቑሖ ምስተን ጨቓዊት ማለት እዩ። ሕጂ እታ ንስሪ ኣብቲ ናይተን ደርሁ እንቃቑሖ ስለ ተሓቒፋ ዝነበረት ምስተን ጨቓዊት እያ ወጺኣ። ምሰን ትነብር ትነብር ትነብር፣ እንደን ግዜ ምስ ሓለፈ ዓብያ እታ ንስሪ ምስተን ጫቑዊት ኣብ ደገ ምጽዋት ጀሚራ ማለት እዩ። እተን ጫቑዊት ናብ ደርሆ ገጸን ይኸዳ ኣለዋ፣ ንሳ ኸኣ ናብ ንስሪ ገጻ እንዳዓበየት ትኸይድ ኣላ። ሕጂ ሓደ መዓልቲ ኣብቲ ደገ እንከላ ንስሪ ብላዕሊ እንዳነፈረ ትሪኦ እሞ፣ ጥምት ኣቢላ፣ ዋይ፣ ኣነስ ከምዚ ነይረ ተዝኾንሲ ምነፈርኩ ነይረ ብምባል ብውሽጣ ሓሲባ። ኣይገርመኩምን? ንስሪ እንከላ እኮ እያ። ሕጂ ምስተን ጨቓዊት ስለ ዝዓበየት ንርእሳ ጫቑት ወይ ከዓ ደርሆ እየ ብምባል ስለ ዝእመነቶ እያ እምበር ክትነፍር ከም ትኽእል ኣይፈለጠትን። ስለዚ ሳምታይምስ እቲ ንስኻ ዘለኻዮ ኤርያ፣ እቶም ንስኻ ዘለኻዮም ሰባት፣ ቦታ ብዘይገድስ ኣበይ ኣለኻ ማለት እዩ። ከምኦም ተመሲልካ ተጸቒጥካ ምስኦም ከይትህሉሲ ነብስኻ ምፍታሽ ከድልየካ እዩ። ሳምታይምስ ምውሳን ምብታን ዝበሃል ነገር ኣሎ ኣብ ነገራት። ቢኮዝ ንስሪ እንከለኻሲ ደርሆ መሲልካስ ደርሆ ኮንካ ትነብረሉ ግዜስ ይበዝሕ። ስለዚ ካብቲ ናይ ደርሆ ሓሳብ ንውጻእ ክብለኩም ኢለ እዛ ዛንታ። ሰብኣይ ካሊእ ጓል ተለሚዱ ዘርእየን ባህርያት ንገርኒ። ከንፈርካ ይስዕምን ይብለካ። ባህልና ይበሃልና እንተ ሓፍተይ። እ? ከንፈርካ ይስዕምን ይብለካ። ምሳኻ ይድቅስን ይብለካ። ምሳኻ ይድቅስን ይብለካ። ዝሰራሕካዮ ፀብሒ እውን ኣይጥዕምን ይብለካ። እንታይ መዓት ሓወይ፣ ብስኙ ናበይ ገጻ እያ ትኸድና እዛ ዓዲ? ጓል ንወዲ ክትህቦ ትኽእል ዝዓበየ ህያብ እንታይ እዩ? ንወዲ ክትህቦ ትኽእል ማለት ግንባራ፣ ንሱ ንኽስዕማስ ዕድል ትህቦ ኣላ። ማለት፣ ምኽንያቱም ግንባር ምስዓምስ ኣብ ህይወተይ ብጣዕሚ ዝደልዮ ንዓይ ዝጠቅመኒ ኢላ ስለ ትሓስብ ግንባር ንኽስዕማ ትፈቕደሉ እያ። እንታይ ማለቶም እዩ? እዙይስ ሞደሻ ድዩ? ቡንታ ድዩ? ሓንቲ ጓል ማለት እዩ ሰብኣያ ገዲፋ ናብ ካሊእ ሰብኣይ ትኸድስ እንታይ እዩ ምኽንያታ ትብል? ማለታ እዚኣ ካብ ሰብኣያ ውጪ ክትወፅእ ከላ ብኸመይ ዝብሎ እንታይ ይብለካ፣ ኣብቲ ሰብኣያስ ግቡእ ኣይትረክብን ዘላ እየ ዝብል። እንታይ? ዝኾነ ይኹን ዋላ ካብ ቅርሺ ዋላ ካብ ዓራት ኩሉ ነገርስ ካብ ሰብኣያስ ሙሉእ ኣይትረክብን ዘላ ማለት እዩ። ኣታ ኣለኹም ዶ ጎረቤት ኣታ? ኣብቲ ናይ መወዳእታ ናይ ጭንቀት ግዜኻ፣ ኣብቲ ንስኻ ናይ መወዳእታ ዝወደቕካሉ ግዜ፣ ኣብ ጎንኻ ጠጠው ክብሉ ዝኽእሉ ስድራኻ ጥራይ እዮም። ካብ ስድራ ቤትካ ወጻኢ፣ እዚ ሓወይ፣ መሓዛይ ገለ ቀጻልነት የብሉን። ሰብ ክመጸካ ይኽእል እዩ፣ ኣጆኻ ክብለካ ይኽእል እዩ። ስድራኻ ግን ክሳዕ እታ መጨረሻ ደረጃ እስኻ ዝወደቕካላ፣ ኣብታ ዝወደቕካላ ግዜ ክሳብ እታ መጨረሻ ግዜ ኣብ ጎንኻ ኣለዉ። ካብ ስድራኻ ወጻኢ ኣብ ጎንኻ ክኸውን ዝኽእል ሰብ ከምዚ የለ ተማሂረ። እንደገና እስኻ ትሓስቦ ካሊእ፣ ኣምላኽ ሓሲብልካ ትጸንሕ ካሊእ። ብትኽክል ኣብታ ዝወደቕካላ ሰዓት ትራይ ኤጌን ዝብል ዝመጸካ ካብ ኣምላኽ ንባዕሉ። ካልኣይ ግዜ ፈተናታት ንኽትፍትን፣ ንኽትመሃር፣ እቲ ትወድቀሉ ዘለኻ ምኽንያት መምሃሪኻ እዩ። ተረዲካ? ንዓና ግን እንተኾይኑ ዝስምዓና፣ ክላእ፣ ናብ ኣሜሪካ ዘይከድኩ፣ ናብ ካናዳ ዘይከድኩ ኢለ ሓሚመ ኸውን ኣና ኣሎ ሽዑ። ተረዲካኒ? ኣብኣ ስለ ዝተኣሰርኩ ግን ብዙሕ ነገር እየ ተማሂረ። ክንደይ ኬዛት ብሕጂ ዋላ ንኣብነት ቢዝነስ ውመን ኮይና፣ ኣነ ካልእ ስራሕ እንድሕር ዝሰርሕ ኮይነሲ፣ እንታይ ክሰርሕ ከም ዘለኒ ተማሂረ። እንታይ ከእስር ይኽእል ተማሂረ ወፂአ። ተረዲካኒ? ወይ እንታይ ክልውጠኒ ይኽእል ኣብ ህይወተይ ንዓይ ኣፕግሬድ ክገብረሉ ዝኽእል ነገራት ተማሂረ ወፂአ ብትኽክል ማለት እዩ። ቀቲሎሞ? ውይ፣ ሞይቱ ጣጣ መዓል። ዋዕታ ትማል ዲኸ? ነብሰይ ነግረኒ ኣሎ፣ ነብሰይ ነግረኒ ኣሎ ይብል ነበር። ወዲ ኣይተኸ፣ ወይ ጣጣ መዓል ንዓርኩ። ትማል ደይ ቁራጽ ዝረኣኹ ትማል ናይ ምሸት ነብሰይ ነግረኒ ኣሎ እኮ። እ? እ? ትርኢ ኣለኻ ነብሰይ ነግረኒ ኣሎ ገለ ይብል ነሩ ትማል። ወዲ ኣይተኸ። ብምንታይ ቀቲሎሞ? ብሽጉጥ ወላ ብኻራ? ዋይ። ዋይ፣ ዋይ። ግድብልብ እውን ኣብዚሑ እንዲ በዓል። ግድብልብ ኣብዚሑ፣ ግድብልብ ኣብዚሑ። እቲ ኣምላኽ ከም ዝገድፈሉ ሲ፣ ወይ ጣጣ በዓል። ግድብልብ ትብል ዶ ከስ ኢልካ ገላም። ኢልካ ጠዊዙ ድዩ ዋላ እንታይ እዩ ገለ ይስሒቡ ግድብልብ እዩ ዝብል። ሕጂ ግልብ ኣቢሎሞ በቃ። እስከ መንግስተ ሰማይ ዋርሰዋ ይሓወይ። ዋይ፣ እንታይ እሞ? እንታይ እሞ ኩላትና ክነርክብ ኢና፣ እንታይ እሞ ክንገብር? ብኻራ? ዋይ፣ ካብ ብኻራስ ብሽጉጥ ምቕታል ይሕሸካ። ካራ ገሩ ብስዕስዕ ኣቢለ ክኽዕ ዘበል እኮ ጭንቀት ኣለዋ። እንታይ እሞ በቃ። ኣይ፣ ምስኪና። ሕጂ፣ ጽንዓት ይሃቦም ነቶም ስድርኡ፣ እንታይ እሞ። መንግስተ ሰማይ የዋርሶም። ወይ ድማ ቀንዲ መበገሲ ናይዚ ግፋ ኣብዚ ዓመት እዚ ከምቲ እንዳሰማዕናዮ ዝነበርና ጉዳይ ቀይሕ ባሕሪ እዩ። እዚ ጉዳይ እዚ ካብ ዝለዓል ጀሚሩ ዓብዪ ዝኾነ ጸቕጢ ኣብ ልዕሊ ኤርትራውያን ክበጽሕ ጀሚሩ እዩ። ሕጂ ድማ ኣብዚ ሰሙን እዚ ዝስማዕ ዘሎ እኒ በዓል ስነ ጥበባዊት ኣድያም ስብሓቱን ካልኦት ንዓኣ መሰልቲ ኤርትራውያን ግን ድማ ኣብ ሚድያ ዘይፍለጡ ግን ድማ ኣብ ስራሕ ብጣዕሚ ዓብዪ ትካል ዘለዎም ኤርትራውያን ምስኣ ብሓባር ተኣሲሮም ተወሲዶም እዩ ዝበሃል ዘሎ። ሕጂ ከምቲ ኩላትና ንፈልጦ ኣድያም ናይ ፋሽን ወይ ድማ ናይ ክዳን ዲዛይን ትካል ኣለዋ። ኣብዚ ትካል እዚኣ እናሰርሐት ናብራኣ ትመርሕ፣ ደቃ ትመርሕ ማለት እዩ። ስለዚ ሕጂ እቲ ተሰሚዑ ዘሎ ሓበሬታ ካብቲ እትሰርሐሉ ህንፃ እዮም ፖላይስ መፂኦም ወሲዶማ። ልክዕ ኣብ ስክሪን ኣብቲ ፎቶ ከም ዝረኣኹሞ ከም ዝሰማዕኩሞ ተኸታተልተይ ኣድያም ስብሓቱ ኣብ ኣዲስ ኣበባ ተኣሲራ እንዳበልና እዩ ዝርከብ። ከምኡ እውን እቲ ሓበሬታ እዚ ንመጀመርያ ግዜ ኣይኮነን ዝበፅሐና ዘሎ፣ ግን ብዙሓት ሰባት እውን ኣድያም ስብሓቱ ኣብ ኡጋንዳ እያ ዘላ፣ እቲ ዘረባ እዚ እቲ ሓበሬታ እዚ ሓሶት እዩ እንዳበሉ እዮም። ግን ንሕና እውን እቲ ዝተባሃለ ኢና ነቕርበልኩም ዘለና። ክኸውን ከይኸውን ይኽእል እዩ። ንሕና እውን ንኣድያም ዘሎ ነገር እንዳምፃና ክንሕብረኩም ኢና። ኩለና ንኣድያም ፅቡቕ ንክገጥማ ንፀልየላ። ከምኡ እውን ንስኹም እውን ሓደሽቲ ሓበሬታ ተሃልዩ ስደዱልና ኢኹም። የቐንየለይ። ኦፋራይ ኦፊርካ እተ በሊዕኻ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና ጣይታ ንኻብድና ሃይማኖትና ለይለውጠልና። ወይለ ኦፊርኩም እተው በሊዕኩም ጽገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናይ ዕድመ ይሃብኩም። ጣልያን ተወሊደ 80 ገይረ። ጉልበትኩም ምሳኸትኩም ይቐኒ። መን ናይ ጉልበትና ጉልበትኩም ሙነይዎ። ጉልበትኩም ሙነይዎ። እሺ ክቡራን ክቡራን ተኸታተልተይ ናይ ሎማዓንቲ መደባትና እቶም ቪድዮታት እዚአን ይመስላ ነይረን። ዝኾነ ይኹን ዓይነት ኮመንት ወይ ክስተኻኸል ኣለካ ትብሎ ነገር ተሃልዩ ኮመንት ጸሓፉለይ። እስካብ ቀጻሊ ንራኸብ። I love you. Peace out.